እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላምታና ኣብ ዘለኹም ተቐበሉ ዝኽበርኩም ሰማዕቲ ሬድዮ መድረኽ። ከም ልሙድ ዝተፈላለዩ መደባት ሒዝና ኢና ቀሪብና ዘለና። ቅድሚ ናብ መደባት ምስጋርና ግን ዕለታዊ ዜና ከነቐድም። ዕለታዊ ዜናታት ሒዝና ቀሪብና ኣለና። ዝኸበርኩም ሰማዕትና ብኣኽብሮት ክትከታተሉ ብምዕዳም ቅድሚ ናብ ዝርዝራቱ ኣርእስታቱ። እዚ ሬድዮ ድምፂ መድረኽ እዩ። ኣብ ደባት ኤርትራን ኢትዮጵያን ገዚፍ ሓደጋ ኲናት ኣንጻር ምህላው ይግለጽ ኣሎ። መንግስቲ ኤርትራ ኣብ ግዜያት ናጽነት ጸጥታዊ ርግኣት ንምውሓስ ብዝብል ንከተማ ኣስመራ ኣብ ትሕቲ ምሉእ ኮለላ ንምእታዋ ይሰርሕ። መንግስቲ ኤርትራ ኣብ ጎደናታት ኣስመራ ብሸቐጥ ኣብ ልዕሊ ዝናበር ሽጉራትን መነባብሮ ሓሲሞም ናብ ግዳም ዝወፁ ለመንትን ኣልማ ምግፋዕ ኣካይዶም። ኣብ ሰሜን ኣሜሪካ ዝርከቡ ኤርትራውያን ደለይቲ ፍትሒ መርማሪ ኮሚሽን ንኩነታት ሰብኣዊ መሰላት ኣብ ኤርትራ ንዘካይዶ ዘሎ እዋናውን ወሳኒ መጽናዕቲ ንምዕዋት ደገፎም ከበርኹ ምዃኖም ሓቢሮም። ዜና ብዝርዝር። ኣብ ከባቢ ቡሺካ ዝነበረ ኣሃዱታት ከቢድ ብረትን ኣጋር ፍሉይ ሓይልን ምስ ኣብ ኩልኩ ዝነበረ ኣሃዱታት ምስ ኢትዮጵያ ናብ ዘቃርብ ዶብ ከም ዝተጸግዓ፣ ኣብ ከባቢ ገርገፍን ተበልድያን ዝነበረ ኣሃዱታት እውን ብተመሳሳሊ ናብ ዶብ ከም ዝተጸግዓ ምንጭታት ካብ ሚኒስትሪ ምክልኻል ዝረኸቦ ሓበሬታ ምርኩስ ብምግባር ገሊጾም። እዚ ካብ 26 ለካቲት ዝጀመረ ምውድዳባት ህውኽ ብዝመስል መልክዓት ይጉየየሉ ከም ዘሎ ዘመልከቱ ምንጭታትና፣ ኣብ ከባቢ ማይ ውራይ ዝነበራ ናይ ኣጋርን ከቢድ ብረትን ኣሃዱታት እውን ናብቲ ዶብ ተጸጊዐን ከም ዘለዋ ኣረዲኦም። ንኣብ ሓለዋ ብሎኮታትን ህንደሳን ዝነጥፉ ኣሃዱታት ዝእዝዙ ሓለፍቲ ኩሎም ኣሃዱታቶም ኣብ ተጠንቀቕ ከም ዝጸንሓ ክገብሩ ተሪር መጠንቀቕታ ተዋሂብዎም ከም ዘሎ ክፍለጥ እንከሎ፣ ኣብ ገለ ከባቢታት ዶብ ብረታዊ ጎነጻት ይኽሰቱ ከም ዘለዉ ዘፍእሙ ድምፂ ምልውዋጥ ተኹሲ ይስማዕ ኣሎ። ብ27 ለካቲት ኣብ ሰዓታት ወጋሕታ ኣብ ዶብ ኦም ሓጀር ምልውዋጥ ተኹሲ ፎኪስ ብረት ከም ዝተሰምዐ ዘመልከቱ ምንጭታትና፣ ኣብ መንጎ ወተሃደራውያን ኣዘዝቲ ኣሃዱታት እቲ ከባቢ ዝካየድ ዝነበረ ናይ ሬድዮ ርክባት ኮዳቱን ትሕዝቶ መልእኽቱን ኣብ ሓፂር እዋን ይቀያየር ከም ዝነበረ፣ እዚ ድማ ኣብቲ ከባቢ ገዚፍ ሓደጋ ኲናት ኣንጸላልዩ ከም ዘሎ ዘተንብብ ምዃኑ ይሕብሩ። ብተወሳኺ ብ28 ለካቲት ኣብ ሰዓታት ንግሆ ፕረዚደንት ኢሳያስ ኣፈወርቂ ምስ ሓለቓ ጠቕላሊ ስታፍ ምክልኻል ጀነራል ፊሊጶስ ወልደ ዮሃንስ ናይ ሰዓትን ፈርቓን ዕጹው ኣኼባ ኣብ ህንጻ ደንደን ምክያዶም ክግለጽ እንከሎ፣ ድሕሪ እቲ ርክብ ኩለን ግንባራትን ኣሃዱታትን ቅልጡፍ ኣኼባ ክገብራ ዝእዝዝ መምርሒ ከም እተመሓላለፈለን ተረጋጊጾም። እዚ ዝተላእከ እዋናዊ መምርሒ ኣብ ሰሙን እዚ ኣብ እምባትካላ ኣኼባ ንኽካየድ ዝሕብር ምዃኑ ተፈሊጡ ኣሎ። ምስ ዝተኣሳሰር ንሕክምና ኣብ ሱዳን ዝጸንሑ ልዕሊ 10 ዝኾኑ ላዕለዎት ኣባላት ሰራዊትን ቤት ጽሕፈት ፕረዚደንትን ክሳብ ሓሙስ 3 መጋቢት ናብ ሃገሮም ተመሊሶም ኣብ ቦታ ስርሖም ክርከቡ መልእኽቲ ተሰዲዱሎም ኣሎ። መንግስቲ ኢትዮጵያ ብመንግስቲ ኤርትራ ዝድገፉ ዕጡቓት ኣባላት ደምሒትን ግንቦት 7ን ካብ መሬት ኤርትራ ተበጊሶም ናብ ኢትዮጵያ ብምእታው ኣብ ሰሜን ትግራይ ኣብ ልምዳዊ ዕደና ወርቂ ወፊሮም ዝነበሩ ልዕሊ 70 ኢትዮጵያውያን ከም ዝጨወዩ፣ ከምኡ እውን መንግስቲ ኤርትራ ኣብ ውሽጣዊ ጉዳይ ኢትዮጵያ እንዳኣተወ ነቲ ኣብ ክልል ኦሮሞ ተኸሲቱ ዘሎ ህዝባዊ ናዕቢ ኣብ ምግሃን ይጽዕት ከም ዘሎ ዝሕብር ወግዓዊ መግለጺ ድሕሪ ምውፅኡ፣ መንግስቲ ኣዲስ ኣበባ እዚ ጉዳይ ፍታሕ ክርከቦ ዘየዳግም ስጉምቲ ክወስድ ከም ዝኾነን እዩ ገሊጹ ዘሎ። ከም መርኣያ ናይዚ ኢትዮጵያ ልዑል ቁጽሪ ሰራዊት ናብ ዶብ ኤርትራ ከተጸግዕ ምጽንሓ ዝሕበር ኮይኑ፣ እዚ ብወገን ኤርትራ ዝረአ ዘሎ ግንባራት ናይ ምድልዳልን ልዑል ቁጽሪ ሰራዊት ናብቲ ዶብ ናይ ምጽግዓን ተግባራት ኣማሲኡ ዝመጸ እዩ። እቶም ብደምሒትን ግንቦት 7ን ተጨውዮም ናብ ኤርትራ ዝኣተዉ ኢትዮጵያውያን ብወገን ሓምዳይት ናይ ሱዳን ብቕልጡፍ ናብ ሃገሮም ንምምላሶም ክግበር ዘተሓሳስብ መልእኽቲ ካብ ቤት ጽሕፈት ፕረዚደንትን ብሪጋደር ጀነራል ተኽላይ ብቴሌፎን ኣብ ዝተነግረሉ፣ እቶም ኢትዮጵያውያን ብምስጡር መንገዲ ናብ መንግስቲ ሱዳን ምርካቦም እዩ ክግለጽ ጸኒሑ። መዓልቲ ነጻነት መጸ፣ ጸጥታዊ ርግኣት ንምስፋን ኣብ ዝብል ጉልባብ ህዝቢ ንምግፋዕ ልዑል ቁጽሪ ሰራዊት ናብ ከተማ ኣስመራን ካልኦት ዓበይቲ ከተማታትን ዘውሕዝ መንግስቲ ኤርትራ፣ ብሩራዊ ኢዮቤል መዓልቲ ናጽነትና ከነብዕለሉ ኣብ ንቃረበሉ ዘለና ግዜያት፣ ከተማ ኣስመራ ኣብ ልዕሊ ምሉእ ሓለዋን ኮለላን ኣእትይዋ ይርከብ። ኣብ መትከል ኣብዮት ዝጸንሐት ክፍለ ሰራዊት 22 ኩሉ መሳርዓ ጠርኒፋ ኣብ ሰሜናዊ ክፋል ከተማ ኣስመራ ዓስኪራ ከም ዘላ ዘመልከቱ ምንጭታትና፣ ነዊሕ ከይጸንሐት ኣብ ከባቢ ዓዲ ሰጉዶ ናይ ባዕላ ቤት ማእሰርቲ ብምድኳን ኣብ ዝተፈላለዩ ከባቢታት ኣስመራ ጽዑቕ ግፋን ተፍትሽን ተካይድ ከም ዘላ ኣረዲኦም። ብመሰረት ሓበሬታ ምንጭታትና፣ እታ ክፍለ ሰራዊት ኮብሊሎም ንዝበለቶም ኣባላት ሃገራዊ ኣገልግሎት ኣብ ምህዳን ከም እትርከብ፣ ክትረኽቦም ንዘይከኣለት ድማ ንስድራ ቤቶም ናብቲ ኣብ ዓዲ ሰጉዶ ደኪናቶ ዘላ ሓድሽ ቤት ማእሰርቲ ምውሳድ ስራሕ ኢላ ተታሒዛቶ ከም ዘላ እዩ። መንግስቲ ኤርትራ መዓልቲ ናጽነት ልዕሊ ካልእ እዋን ዘስግእዎ ተቃውሞታት ሻቡ ንምቑጻዮም እምበር ንጸጥታዊ ርግኣት ከተማታት ኢሉ ዘውፍሮ ጸዓትን ሰራዊትን ከም ዘየለ ዝሓበሩ እቶም ምንጭታት፣ ህዝቢ ግዜያት መዓልቲ ናጽነቱ ከይእሰርን ከይግረፍን ተሸቕሪሩ የሕልፎ ከም ዘሎ ኣገንዚቦም። ጉንበት መጸ ዝበዝሓ ኣብያተ ማእሰርቲ ሃገርና ብግፉፋት ከዕለቕልቓን ጎደናታት ዓበይቲ ከተማታት ድማ ብጽሞና ክበሓታን ምርኣይ ልሙድ እዩ። ምስዚ ኣብ ዝቃረብ ዜና ዝበዝሑ ምኩራት ስነ ጥበበኛታት ሃገር ስለ ዝለቐቑ፣ ኣብ ጸገም ወዲቑ ከም ዘሎ ዝንገረሉ ባህላዊ ጉዳያት ህግደፍ ነቲ ርኡይ ሃጓፍ ንምሽፋን ኣዝዩ ልዑል መጠን ገንዘብ ተሰሊዕሉ ወጻእተኛታት ዘየምትን ተለሃይትን ኣብ ምሽማት ይሰርሕ ከም ዘሎ፣ ኣብ ዝተፈላለያ ሃገራት ዝርከባ ጨናፍር ህግደፍን ናይ መንእሰያት መሓውራትን ድማ ነዚ ንምዕዋት ኣብ ገዚፍ ናይ ፕሮሞሽን ወፍሪ ተጸሚደን ከም ዘለዋ ክርዳእ ተኻኢሉ። ህዝቢ ተሳትፎኡ ኣብዚ ብመንግስቲ ኤርትራ ተሰሊሙ ዘሎ ጽምብል ኣብ ምልክት ሕቶ ኣትዩ ስለ ዘለውን፣ ምስ ህግደፍ ዝጻግዑ ሰዓብቲ ናይ መጓዓዚኦምን መጻንሒኦምን ወጻኢታት ተሸፊኑሎም ጽምብል ነጻነት ከሕልፉን ብሓሶት ከማዕርጉን ናብ ሃገር ክኣትዉ መደብ ኣለዎም። ኣብ ተመሳሳሊ ዜና፣ ነበርቲ ከተማ ኣስመራ ዝኾና ስድራ ቤታት ካብ ውትድርና ንዝኾብለሉን ካብ ትምህርቶም ንዝተረፉን ደቀን ከረክባ ከካብ ከባቢ ምምሕዳራተን ደብዳቤታት ይመጸን ምህላዉ ይግለጽ ኣሎ። ብኸምዚኦም ዝኣመሰሉ ተደጋገምቲ መልእኽትታትን ትእዛዛትን ዝሰልከዩ ወለዲ እንተተደልዩ፣ መንግስቲ ባዕሉ ይርከቦም ዝብል ግብረ መልሲ ንምምሕዳራቶም ይህቡ ከም ዘለዉ ምንጭታትና ይሕብሩ። መንግስቲ ኤርትራ ልዑል ቁጽሪ ኣባላት ጸጥታን ሰራዊትን ብምውፋር ኣብ ጎደናታት ኣስመራ ብሸቐጥ ኣብ ልዕሊ ዝነበሩ ሽጉራትን መነባብሮ ሓሲሞም ናብ ግዳም ዝወጹ ለመንትን ኣልማም ግፋ ከም ዘካየደ ወኪል ድምጺ መድረኽ ካብታ ከተማ ሓቢሩ። በቶም ካብ ዓርቢ 26 ለካቲት ክሳዕ ሰንበት ከም ዝቐጸሉ ዝተነግረሎም ግፋታት ልዕሊ 1000 ናይ ጎደና ሸቃጦ ተወኪልና፣ ኣብ ልዕሊ ንብረት እቶም ሸቃጦ በቶም ኣባላት ጸጥታ ዝተፈጸሙ ራስያታት ካብ ዓይኒ ህዝቢ ዝተሓብአ ከም ዘይነበረ ኣፍሊጡ። እቶም ሰላማውያን ዜጋታት ኣብ መካይን ተተጻዒኖም ካብ ኣስመራ ወጻኢ ኣብ ዘለዉ ከባቢታት ናብ ዝርከብ ኣብያተ ማእሰርቲ ከም እተወስዱ ክፍለጥ ተኻኢሉ ኣሎ። ኣብ ኤርትራ ዝበዝሕ ዘሎ ማሕበረ ቁጠባዊ ህይወት ዜጋታት ናብ ግዳም ክወጹን ክጣርዑን ምርኣይ ልሙድ ኮይኑ ኣሎ። ክሳብ ዝነኣሰ ቁጠባዊ ምንቅስቓስ ሃገር ብህግደፍ ተወኒኑ፣ እቲ ዝተረፈ ዕድላት ንግዲ እውን ብወገንን ኣድልዎን ተመሪሑ ንውሑዳት ክፉት ከም ዝግበር ዝፍለጥ ኮይኑ፣ እቶም ናይ ወፍሪ ዕድላትን ናይ ልቓሕ ደገፋትን ብመንግስቲ ስለ ዝተነፍጎም፣ ትሑት ህይወት እውን ንምምራሕ ዘለዎም ንምሻጥ ኣብ ጎደናታት ዝወጹ ሸቃጦ ብምምሕዳር ከተማ ኣስመራን ኣባላት ጸጥታን ዝርካቡ ንብረቶም ክህገሩን ዝተረፍኦም ቁራቦ ገንዘብ ክቕጽዑን እዮም ዝረኣዩ። ብሰንኪ ግጉይ ምሕደራ መንግስቲ ኤርትራ ቁጽሪ ለማኖን ተነበይቲ ጎደናታት ዝኾኑ ቆልዑን ኣብ ምንዝርና ዝወፍራ ዜጋታትን ኣብ ጸሊም ዕዳጋ ዝነጥፉ ሸቃጦን ብዝተዓጻጸፈ ናህሪ ይዛይድ ከም ዘሎ ዝግለጽ ኮይኑ፣ መንግስቲ ኤርትራ እዚ ሓቂ እዚ ከይጋለጽ እንዳዓፈነ ኣብ ኤርትራ ማሕበራዊ ፍትሒ ነጊሱ ከም ዘሎ ዘጋግዩ ሓበሬታታትን ዘመተታትን ኣብ ምንዛሕ ተሓጺሩ ይርከብ። ማሕበራዊ ፍትሒ ስለ ዘየውሓስካ ዝባደል ዜጋ ጠምዩን ዓሪቑን ንግዳም ስለ ዝወጸ ከም ገበነኛ ተራእዩ ክምቋሕን ክቕጻዕን ምውሳን መንግስቲ ኤርትራ ካብ ዘይሓንከሎም ተግባራት ኮይኑ ኣሎ። ዝተጻገሙ ስድረአን ንምሕጋዝን ስዉኣት ሰብኡተን ገዲፎምለን ዝሓለፉ ደቀን ንምዕንጋልን ኣብ ህይወት ምንዝርና ዝኣትዋ ደቂ ኣንስትዮ ብቐጻሊ ተገፊፈን ናብ ኣብያተ ማእሰርቲ ይውሰዳ እሞ ክሳብ 2000 ናቕፋ ዝበጽሕ ዘይስነድ መቕጻዕቲ ከፊለን ክወጻ ይግበር ምህላው ናይ ቀረባ ኣብነት እዩ። ናይ መወዳእታ ዜና። ኣብ ሰሜን ኣሜሪካ ዝርከቡ ኤርትራውያን ደለይቲ ፍትሒ መርማሪ ኮሚሽን ንኩነታት ሰብኣዊ መሰላት ኣብ ኤርትራ ንዘካይዶ ዘሎ እዋናውን ወሳኒ መጽናዕቲ ንምዕዋት ደገፎም ከበርኹ ምዃኖም ሓቢሮም። እቶም ዜጋታት ብመንገዲ መርበባት ሓበሬታ ኣብ ዘመሓላልፎ ጻውዒት ኣብ ኩለን ከተማታት ሰሜን ኣሜሪካ ዝርከቡ ኤርትራውያን ነቲ በታ መርማሪት ኮሚሽን ዝካየድ ዘሎ ተወሳኺ መጽናዕቲ ንምድልዳል ክሰርሑ፣ ደገፋቶም ዝተወደበ መልክዕ ሒዙ ንኽካየድ ድማ ምስቲ ጉዳይ ቅርበት ንዘይጸንሖም ካልኦት ኤርትራውያን ኣብ ምጉስጓስ ክጽዕቱ ተላብዮም። ኩለን ከተማታት ሰሜን ኣሜሪካ ክክልተ ወከልቲ ብምምራጽ ኣብዚ ዝድለ ዘሎ ደገፍ ዝዕትር ኣበርክቶ ንምግባር ውዳበታት ከጠናኽሩን ጎስጓሳት ክሰርዑን ዝጸውዑ እቶም ደለይቲ ፍትሒ፣ መርማሪት ኮሚሽን ኣብዚ ኣብ ኤርትራ ተፈጺሞም ተባሂሎም ዘለዉ ግህሰታት ገበናት ኣንጻር ሰብኣውነት ከም ዝኾኑ ንምርግጋጽ ተካይዶ ዘላ ጻዕሪ ዝውሰኽ ኤርትራዊ ደገፍ ኣገዳሲ ከም ዝኾነ ኣተሓሳሲቦም። እታ መርማሪት ኮሚሽን ኣብ ፈለማ ጸብጻባ ዘስፈረቶ ንህልው ሰብኣዊ ጸገማት ህዝቢ ኤርትራ ብቕኑዕ ዘብርሀ ሓበሬታ ክውን ዝኾነሉ ቀንዲ ምኽንያት ዝበዝሐ ኤርትራዊ ጸገማቱን ጸገም ህዝቡን ከይፈርሀ ስለ ዘካፈለ ከም ዝኾነ ዘዘኻኸሩ እቶም ደለይቲ ፍትሒ፣ ድሕሪ እቲ ጸብጻብ ምውጽኡ ዝተረኣየ ኩለንትናዊ ደገፋት ኤርትራውያን ደለይቲ ፍትሒ እውን ሎሚ ብዝለዓለን ዝሓየለን መልክዑ ክቕጽል ከም ዘድሊ ኣስሚሮምሉ። መርማሪት ኮሚሽን ኣብ ፋልማይ ጸብጻባ ንዘስፈረቶም ኣብ ኤርትራ ገዚፍን ዝተረቓቐን ግህሰት ሰብኣዊ መሰላት ከም ዘሎ ዝሕብሩ ነጥብታት ውዱእ ምስሎም ንምሓዝን እቶም ግህሰታት ምስ ገበናት ኣንጻር ሰብኣውነት ከም ዝዛመዱ ንምርታዕን ተወሳኺ ቅጺ ስራሕን ገደብ ግዜን ተዋሂብዋ ኣብ ጽዑቕ መጽናዕቲ እያ ትርከብ። ዜና ኣብዚ ይፍጸም። ደጊምና ሰላም፣ ከመይ ጸኒሕኩም ዝኸበርኩም ሰማዕቲ? መደብ ትንታነ ዜና ቀጺሉ ዝቐርብ ትሕዝቶና እዩ። ንምክትታልኩም ደጊምና ንዕድም። ባህርያውን መንግስቲ ዝሰርሖን ጥሜት ኣብ ኤርትራ። ኣብቲ ኣብ ሕርሻ ጥራይ ዝምርኮስ ርሑቕ ገጠራት፣ ከበሳታትን ኣብ መጓሰን ሕርሻን ዝምርኮስ መላእ ምብራቓዊ ገማግምን ዝርከብ ህዝቢ፣ ኣብ ክረምቲ 2015 ኣዝዩ ትሑት ዝናብ ጥራይ እዩ ረኺቡ። ኣብ ኤርትራ ዘሎ ዓቕሚ ሕርሻ ፍርቂ ናይቲ ኣብ ኤርትራ ዘድሊ መጠን መግቢ ኣቢሉ ጥራይ ከቕርብ ዝኽእል ክነሱ፣ ኣብ ክረምቲ 2015 ዝነበረ መጠን ዝናብ ካብቲ ልሙድ ልዕሊ ሓደ ሲሶ፣ ማለት 35 ሚእታዊት ቀኒሱ። ብተወሳኺ፣ ኣብ ዝሓለፈ ልዕሊ 10 ዓመት፣ መጠን እቶም ኣብ ማሕረስን መጓሰን ክሳተፉ ዝኽእሉ ብኣካል ዝደልደሉ ክፋል ሕብረተሰብ ብዝወረደ ናይ ግዱድ ዕስክርናን ሃገራዊ ኣገልግሎትን ዘመተ፣ መግቢ ከፍሪ ዝኽእል ዓቕሚ ሰብ ብተዓጻጻፊ ካብ ዓመት ናብ ዓመት እናተሓተ ክኸይድ ጸኒሑ። ኣብ ዝሓለፈ 10 ዓመት ኣብ ኤርትራ ዘጋጠመ ተደጋጋሚ ደርቂ፣ ኣብ ሕብረተሰብ ምጉዳል ጥሪት፣ ምቕናስ ውህሉል ጥሪት፣ ከምኡውን ኣብ ሕርሻ ዝነበረ ምትእምማን ሓረስቶት ስለ ዝሃሰየ፣ ድሕሪ 2008 ዘጋጠመ ርኡይ ምቕናስ መጠን ዝናብ፣ ነቲ ዘጋጥም ሓደጋ ሕጽረት መግቢ ብዕጽፍታት የባዝሖ ኣሎ። ተቐማጦ ሰፊሕ ከባቢታት ዞባ ደቡባዊ ቀይሕ ባሕሪ፣ ብሃብቲ ባሕሪ ከይናበሩ ብዝወረዶም ተደራራቢ ከልካሊ ኣዋጃት፣ ዋሕዲ ዝሰርሑ መንእሰያትን ዋሕዲ ዝናብን፣ ካብ ምግፋፍ ዓሳ፣ ንግዲ ስግር ባሕሪ፣ ጉስነትን ሕርሻን ኣብቲ ዞባ ዝርከብ ዝነበረ ኣታዊታት ብፍጥነት ስለ ዘንቆልቆለ፣ ኣሽሓት ተቐማጦ እቲ ዞባ ኣብ መዓስከራት ስደተኛታት ጎረባብቲ ሃገራት ንነዊሕ ዓመታት ብሕሰም ተቐሚጦም ኣለዉ። ጉጅለ ህግደፍ ንህዝቢ ኤርትራ ብቁጠባ ኣዳኺምካ፣ ተሞርኳሲ ናይቲ ስርዓት ንምግባሩ ቅድሚ 13 ዓመታት ኣትሒዙ ክኽተሎ ዝጸንሐ ፖሊሲ፣ ኣብ ዝሰፍሐ ከባቢታት ኤርትራ ንቁጠባ ኣካይዳ ሃገር ቀይሩ፣ ህዝቢ ካብ ወጻኢ፣ ካብ ስደተኛታት መቕርቡ ኣብ ዝስደድ ገንዘብ ከም ዝምርኮስ ኮይኑ እዩ። እቲ ስርዓት ነዚ ብምስትውዓል፣ ነቲ ካብ ወጻኢ ናብ ሃገር ዝስደድ ገንዘብ ብትሑት ዘይመጣጠን መቐየሪ ሸርፍን በዚ ናይ ቀረባ እዋን ምዝማት ገንዘብን ክቆጻጸሮ ኣበርቲዑ ሰሪሑ። እዚ እናኾነ ኸኣ፣ እቲ ኣብ ሃገሩ ክሰርሕ ዘይከኣለ ህዝቢ ሰፊሕ ክፋሉ ናብ ወጻኢ ኣማእዚኑ፣ ኣደዳ ስደት፣ ውርደትን ሞትን እናኾነ፣ ሃገር ካብ መዓልቲ ናብ መዓልቲ ህዝባ ይውሕድ ኣሎ። ካብዚ ኣብ ዝበዝሐ ከባቢታት ኤርትራ ዘጋጠመ ሓደጋ ዝኸፍአ ዝመስል፣ እቲ ኣብ ምብራቓዊ መታሕት ብፍላይ ድማ ዞባ ደቡባዊ ቀይሕ ባሕሪ ዘጋጠመ ቁጠባዊ ሓደጋ እዩ። ተቐማጦ እዚ ዞባ ብተኸታታሊ ደርቂ፣ ዋሕዲ ዝሰርሕ ዓቕሚ ሰብን ስራሕ ባሕሪ ዝኽልክል ኣዋጃትን ዳርጋ ምሉእ ምቁራጽ ንግዲ ባሕርን ኣዝዮም እዮም ተሃስዮም ዘለዉ። ብዘይካ ናይቲ ከባቢ ተፈጥሮኣዊ ተኣፋፍነትን ደርቂ፣ ፖሊሲታት እቲ ኣብ ኤርትራ ዘሎ ስርዓት ብቐጥታ ግዜ ከይጸብጸበ እዩ ነቲ ዞባ ሃስይዎ። ተቐማጦ እቲ ዞባ ካብ ወጻኢ ኣብ ስደት ገንዘብ ዘለዎም ተመርኳስነት ኣዝዩ ድሩት ብምዃኑ፣ ሰፊሕ ቁጠባዊ ቀውሲ ከጋጥሞም እንከሎ ቁሊሕ ዝብልዎ ወገን የብሎምን። ስለዚ ድማ እዮም ብስድራ ቤታቶም ብኣሽሓት ናብ ጅቡትን ኢትዮጵያን ክስደዱ ካብ ዝረኣዩ ነዊሕ ዓመታት ኮይኑ ዘሎ። ህዝቢ ነቲ ዝወረዶ ማህሰይቲ ክለምዶ እንከሎ፣ እቲ ቃንዛ ብዘይምንውሑ፣ ኣዒንቱ ደም ዝመልኦ ጉጅለ ህግደፍ፣ ኣብ ገማግም ቀይሕ ባሕሪ ንዝርከብ ህዝቢ ኤርትራ ዘውርዶ ማህሰይቲ ገና ኣየቋረጸን ዘሎ። ደሴታት፣ ገማግም ባሕርን ከተማታትን ንወጻእተኛታት ክህብ፣ ውልቃዊ ናይ ገንዘብ ኣታዊታት ክረክብ፣ ስምምዓት ክፍርም፣ ካልእ ስርሑ ረሲዑ፣ ን2015 ዘሕለፋ ውልቀ መላኺ ጉዳይ ሞትን ህይወትን ኤርትራ ዘይንታዩ ስለ ዝኾነ፣ ዘዕሪ ስጉምቲ ክወስድ ዝጽበዮ ኣካል የለን። ብሰንኪ እዚ ካብ ቀረብ መግብን ግዝያዊ ቁጠባዊ ቀውስን ዝሓለፈ ነባሪ ማህሰይቲ ኣብ መላእ ሃገር የጋጥም ኣሎ። ኤርትራ ብመግባ ርእሳ ክትክእል ብግስ እንከይበለት፣ እቶም ሓረስቶት ክኾኑ ዝግብኦም ህጻናትን መንእሰያትን ዓዶም ጠጠንጢኖም ሃጽ ክብሉ ምእንቲ ኣበርቲዑ ዘዋርዶም መንግስቲ ይሰጎም ኣሎ። ብኸምዚ ዘለዎ ጉዕዞ ድሕሪ 4-5 ዓመት ነቲ ዝነበረ ልምዳዊ ምግፋፍ ዓሳ፣ ጉስነትን ማሕረስን ብግቡእ ከካይዶ ዝኽእል ሕብረተሰብ ኣብ ኤርትራ ክርከብ ዝኽእል እንተኾይኑ ኣዝዩ ዘጠራጥር እዩ። ህዝቢ ብኽንድዚ ናብ ኩሉ ኩርናዓት ዓለም ክፈልስ እንከሎ፣ እቲ ቀንዲ ዘሰክፍ ነገር ምብሕጓግ ባህልን ልምድታትን ናብራን እዩ። ስለዚ ድማ እቲ ኣብ ዝሓለፈ 14 ዓመታት ዘጋጠመ፣ እዚ ከም መንግስቲ ዝሕሰብ ጉጅለ ዝተኸተሎ ናብራ ዝዕኑ፣ ቁጠባ ዝዘርግ፣ ዓቕሚ እቶት ሕርሻ ዘባኽን፣ ሃብታም ጸጋታት ባሕሪ ዘባኽን፣ ግዜን መደባትን ነጋዶ ዘበርዕን ኣተሓሕዛ፣ ካብ ግዝያዊ ጥሜትን ዕግርግርን ሓሊፉ ምሉእ ምብራዝ ክብርታት ሕብረተሰብ ኤርትራ ዘኸትል ዘሎ እዩ። ኪንዮቲ ናይ ሎሚ ጥሜት፣ ጽባሕ ጠምዩን ወይ ጸጊቡ ዝበሃለሉ ሕብረተሰብ ከይህሉ ዝጻረር ኣገባባት እዩ በቲ ስርዓት ዝስርሓሉ ዘሎ። እንተኾነ፣ ሎሚ ዘይበልዐ ሰብ ጽባሕ ክብሪ ሃገሩ ክሕሉ ክጸንሕ ስለ ዘይክእል፣ ኣብ ከተማታት ይኹን ገጠራትን ደሴታትን ዘጋጥም ዘሎ ቀንዲ ንኣረጋውያን፣ ህጻናትን ደቂ ኣንስትዮን ዝሃሲ ዋሕዲ መግቢ እዩ እቲ ሕጂ ቀንዲ ኣገዳሲ ኮይኑ ዘሎ ጉዳይ። ኣብ ዝሓለፈ ናይ ዝናብ ወቕቲ ኣብ መላእ ምብራቕ ኣፍሪቃ ዝነበረ ዋሕዲ ዝናብ ንኤርትራ ብዝበርትዐ እዩ ጸልይዋ። ኣብተን ኣብ ቀርኒ ኣፍሪቃ ዝርከባ ሃገራት ዘጋጥም ዋሕዲ ዝናብ ብመጠን ክረአ እንከሎ፣ ኣብ ኤርትራ ዝበዝሐ እዩ ቀኒሱ። ኣብ ምብራቕ ኣፍሪቃ ዘጋጠመ ዋሕዲ ዝናብ ነተን ሃገራት ኣብ ብዙሕ ከባቢታተን ኣብ ዓጸቦ ኣብጺሕወን እንተሃልዩ፣ እቲ ኣብ ኤርትራ ዘጋጥም ዘሎ ጥሜት ዝኸፍአ ይኸውን ኣሎ። ኣብ ኤርትራ ዘሎ ጨካን ኣተሓሕዛ ህዝብን ፍሩስ ቁጠባን ተወሲኽዎ፣ እቲ ኩነታት ካብቲ ዝጸንሐ ጥሜት ናብ ሰፊሕ ዝመጠኑ ዓጸቦ ይሰግር ኣሎ። ብፍላይ እዚ ናይ ቀረባ እዋን ምግባት፣ ምዝማት ገንዘብ ህዝቢ ተወሲኽዎ፣ ኣብ ገጠራትን ኣብ ከተማታትን ዘሎ ህዝቢ ዝዋህለሎ ቁሩብ ገንዘብ ይጽንሓዮ ኣይጽንሓዮ ብዘየገድስ፣ ምድግጋፍ ስኢኑ ብሓባር ይሓስሞ ኣሎ። ነዚ ዘጋጥሞ ዘሎ ጥሜት ብሓጎስ ዝቕበሎ ጉጅለ ህግደፍ ንማለት እውን መጽናዕቲ ከየካየደ፣ ህዝቢ ኣህጉራዊ ረድኤት ከይረክብ ምእንቲ ኣብ ኤርትራ ጥሜት ከም ዘየሎ፣ እኳ ደኣ ኤርትራ ልዕሊ ጎረባብቲ ሃገራት በሊጻ ብጽጋብን ሽሻይን ዝመልአት ሃገር ትኸውን ከም ዘላ እዩ ዝገልጽ ዘሎ። ሕሉፍ ሓሊፍዎ፣ እዚ ኩነታት እዚ መርኣያ ብሉጽ ፖሊሲታቱ ምዃኑ ክገልጽ ኣይተሰከፈን። ጥሜት ክውስኽ እንከሎ፣ ጽጋብ በዚሑና ዝብል መንግስቲ ፍታሕ ክረክብ ክጽዕር ዝጽበዮ ወገን የለን። ስለዚ ድማ ህዝቢ ኤርትራ ነዚ እናገደደ ዝኸይድ ዘሎ ብዝተፈላለየ ምኽንያታት ዝጋደድ ጥሜትን ነቲ ንሱ ዝፈጥሮ ዘሎ ጉጅለን ስቕ ኢሎም ድላዮም ክገብርዎም ክርእይዎም ወይ ከኣ ሓንሳብን ንሓዋሩን ዝኸውን ስጉምቲ ወሲዶም ለውጢ ከምጽኡ የድልዮም ኣሎ። ሰናስል ፍጡር ባንጹር ጥዑይ ህዝቢ ንምምሓው ተጻህያይ ንፈላላይ ደርቢ ከመይ ኢላ ትሰፍሕ ላም ፍርቂ ጎና መስመር ሓቂ ንሓዝ ኢድን ጓንትን ኮይና ኢድን ጓንትን ኮይና። ተበራበር ሓወይ ውሽጥኻ ፈትሾ ሕልና ኸይትዕብር ጉሒላ ከይሕሾ ኢደይ ኢድካ ንበል ንሓቂ ደው ንበል ሃገርናን ወገናን ነድሕን ካብ ኣፍ ገበል ፍጹም ዘይንረሓሕ ከለና ኣብ ቀረባ ንሃልክ ንድኻ ምፍላይ ማይ ካብ ጸባ ንረብሓ ዓመቲ በውራጃ ብዞባ የሕዋት ደቂ ዓደይ ንቀራረብ እባ ንቀራረብ እባ የኽትት ጥበባ። ለይለይላላ ኣጉል ወረ እንተስተብሃልናሉ ኣብ ባይታ ዘየለ ሜላን እንዳኣሉ ከይሰምር ሓይልና ንመቓቕለሉ መናውሒ ስልጣን ውፁዕ ዘይረብሓሉ። ቃልስና ቃልሲ ውፁዕ ዜጋ ካብ ምጽናት ንምድሓን ካብ ጥፍኣት ሓደጋ ክብርና ንምምላስ እዩ ካብ ዋጋ ዕዳጋ ክብርና ንምምላስ እዩ ካብ ዋጋ ዕዳጋ ደው ንበል ብሓደ ንኽፈል ደመ ስጋ። እንሆ ኳድሮ ድምፅና ከዊሑ ካብ ጻት ንጻት ዓለም ኣብ ጃቫት በጺሑ ድምፂ ደቂ ህዝቢ ብሓደ ሰሚሩ ጠጠው ኢሉ ብሓቂ ንለውጢ ነቒሉ ከምቲ ዝድለ ብዝሓየለ ተባራበር ሓወይ ውሽጥኻ ፈትሾ ሕልናኻ ይትዕብር ዓማት ኸይሕሾ ተባራበር ብጻይ ውሽጥኻ ፈትሾ ሕልናኻ ይትዕብር ዓማት ኸይሕሾ። እምበር ቃልስና ቃልሲ ውፁዕ ዜጋ ካብ ምጽናት ንምድሓን ካብ ጥፍኣት ሓደጋ ክብርና ንምምላስ እዩ ካብ ዋጋ ዕዳጋ ክብርና ንምምላስ እዩ ካብ ዋጋ ዕዳጋ ደው ንበል ብሓደ ንኽፈል ደመ ስጋ። እንሆ ኳድሮ ድምፅና ከዊሑ ካብ ጻት ንጻት ዓለም ኣብ ጃቫት በጺሑ ድምፂ ደቂ ህዝቢ ብሓደ ሰሚሩ ጠጠው ኢሉ ብሓቂ ንለውጢ ነቒሉ ከምቲ ዝድለ ብዝሓየለ ተባራበር ሓወይ ውሽጥኻ ፈትሾ ሕልናኻ ይትዕብር ዓማት ኸይሕሾ ተባራበር ብጻይ ውሽጥኻ ፈትሾ ሕልናኻ ይትዕብር ዓማት ኸይሕሾ። ቀጺሉ ዝቐርብ ትሕዝቶና ቃለ መሕትት እዩ። ናብቲ መደብ። ሰላም ዝኸበርኩም ሰማዕትና፣ ኣብ ዝሓለፈ መደብና ምስ ተመራማሪ ስደትን ስደተኛታትን ዝኾነ ፕሮፌሰር ጋይም ክብረኣብ ዝገበርናዮ ቀዳማይ ክፋል ቃለ መሕትት ኣቕሪብናልኩም ነርና። ሎሚ ኸኣ ካልኣይ ክፋሉ ክቕጽል እዩ፣ ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ኣብ ዝሓለፈ ፈነወና ክልተ ኬዝ ሎው ጠቒስካ ነርካ። እታ ሓንቲ MA፣ እታ ሓንቲ ኸኣ MO ጠቒስካ ነርካ እሞኒ፣ ብጽሟቕ እንታይ እየን ሰማዕቲ ምናልባት ኣይክፈልጦን ንኽእሉ እዮም እዘን MA ን MO ን። እታ MA ትበሃል ሽም እዩ ናይቲ ወዲ ኤርትራዊ፣ እቲ MA። እተን ኢኒሻልስ እዮም ዝወስዱ። እዝክሮ ነይረ እኳ እቲ ሽሙ፣ ሕጂ ኣይዝክሮን። ግን ኣብ MA እንታይ እዮም ኢሎም፣ እቲ ናይ ኣብ 2007 ሓደ ሰብ ኣብ ሃገራዊ ኣገልግሎት እንተ ደኣ ነይሩ ወይ ከዓ ሃገራዊ ኣገልግሎት መታን ከይክተብ ከይዕስከር ኢሉ እንተ ደኣ ሃዲሙ፣ ዕድሚኡ ከዓ ንሃገራዊ ኣገልግሎት ዝቀራረብ እንተ ደኣ ኮይኑ እሞ ብዘይ ሕጊ ከዓ ካብ ኤርትራ እንተ ደኣ ወፂኡ ንመንግስቲ ከየፍቀደ ነዚ ሰብ እዚ ምምላስ ኣብ ሓደጋ ከውድቆ ስለ ዝኽእል መሰሉ ስለ ዝግሃስ እዚ ብግምት ኣትዩ እንተ ደኣ ክሬዲብል ኮይኑ እቲ ዝህቦ ምስክርነት እንተ ደኣ ተቐባልነት ሃልይዎ እቲ ምስክርነት ንኤርትራ ክምለስ የብሉን እዩ ዝብል። ግን ክሬዲብል ክኸውን ኣለዎ እዩ ዝብል። ኣብ MO ግን እንታይ ገይሮም ንኡ ከማን ዕርዮም ኣመሓሸሞ ንሶም። እንታይ ኢሎም? ሓደ ሰብ እንተ ደኣ ዕድሚኡ ኣብ ሃገራዊ ኣገልግሎት፣ እንተ ካብ ሃገራዊ ኣገልግሎት ኣምሊጡ፣ እንተ ደኣ ዕድሚኡ ንሃገራዊ ኣገልግሎት ዝቐርብ ኮይኑ፣ ወይ ከዓ ሃገራዊ ኣገልግሎት ከይሳተፍ ኢሉ እንተ ደኣ ሃዲሙ፣ እሞ ድሕሪ 2008 እንተ ደኣ ኮይኑ ካብ ኤርትራ ወፂኡ፣ ዳርጋ እቲ ጉዳዩ ከም ቅቡል እዩ ዝሕሰብ እዩ ዝብል። እዚ ሕጂ ስዒርዎ፣ እዚ ኣብ መስከረም 2015 ዘሕለፍዎ ንMO እዚ ግዚኡ ዝሓለፎ መምርሒ እዩ ኢሎም እዮም ኣቢሎም። ቤት ፍርዲ ሕጂ ግን ይቕበልዎ ኣለዉ። ብኡ ምኽንያት እዮም ከዓ ነዞም ዝቕበልዎም ዘለዉ። ኦኬ። መቸም ከም ተመራማሪ ናይ ስደትን ስደተኛታትን ኣብዚ ጉዳይ እዚ ካብ ቀደም ኣትሒዝካ ብዙሕ መጽናዕትን ምርምርን ኣካይድካ ኣለኻ። ኣብዚ ቀረባ ግዜ እውን ብዛዕባ ሃገራዊ ኣገልግሎት ብዝምልከት ሰፊሕ መጽናዕቲ ከም ዝገበርካ እዝክር እየ። ስለዚ መንግስቲ ኤርትራ ብዙሕ ግዜ እንታይ እዩ ዝብል፣ ብፍላይ ከዓ ፕሬዚደንት ኢሳያስን መሳርሕቱን ዋሕዚ ስደት ኤርትራውያን ምዕራብን ኣሜሪካን ዝገብርዎ ዘለዉ ሽርሕን ተጻብኦን እዩ ይብል እዩ። ከም ምኽንያት ምናልባት እዚ ሃገራዊ ኣገልግሎት ሃገሮም ንምክልኻል ኢሎም ዝወፈሩ ዜጋታት እንተ ደኣ ኣብ ግዳም ወፂኦም ሃገራዊ ኣገልግሎት ብምንባሮም ጥራሕ ዝቕበሎም ኮይኖም እቶም ስርዓታት ናይ ኣውሮጳ ይኹን ናይ ኣሜሪካ፣ እዚ ከም መስሓቢ ምኽንያት ኮይኑ ንፍልሰት ናይ ኤርትራውያን ይደፍእ ኣሎ ንምባል እዮም እቲ ብሽርሕን ብተጻብኦን ዝገብሮ ዘለዉ ዝብልዎ ኮይኑ ይስማዓኒ። ስለዚ ኣብቲ ዝገበርካዮ ምርምር ነዚ ዝበሃል ዘሎ ምኽኒት ክቐብሎ ዝኽእል ነገር ትርኢ ዶ? ወይ እንታይ ምኽኒት ትርኢ ኣሎ? እንታይ ተመሳሳልነት ትርኢ ኣሎ? ንሱ እቲ መንግስቲ ዝኣምኖ እኮ ይመስለንን። መንግስቲ ኣሜሪካ ይኹን መንግስቲ እንግሊዝ ኣተባቢዖም ኣውፂኦሞም፣ ብዘይ ሕቶ ከዓ ፍቓድ ስለ ዝህብዎም ብኡ እዮም ዝወፁ ዘለዉ ገለ ክበሃል ኣይከኣልን እዩ። ንሱ እቶም ዝወፁ ክዕወቱ ከለዉ እቶም ኣብ ዓዲ ዝተረፉ እውን እንተወፃእና ንዕወት ኢና ክብሉ ይኽእሉ እዮም። ነቲ ናቶም ውሳነ እውን ክጸልዎ ክእል እዩ። ግን እቲ ሓቂ ብኤርትራ ዘሎ እንተ ደኣ ርኢናዮ ግን ሓደ ሰብ፣ ብዙሓት ኣለዉ ዝፈልጦም ኣነ፣ 20 ዓመት ዝገበሩ ብ1994 ተዓስኪሮም፣ 18 ወርሒ ምስ ኣገልገሉ ተሰናቢቶም እዚ ናይ ዶብ ውግእ ምስ ተጀመረ ኣብ 1998 እንደገና ፃውዒት ተገይሩሎም ተመሊሶም ካብ ሽዑኡ ክሳብ ሕጂ ኣለዉ። ሰለስተ ኣርባዕተ ቆልዑ ዘለዎም ዝፈልጦም ኣለዉ። ጎረባብቲ ይኹኑ ቤተሰብ ይኹኑ ንፈልጦም ኣለና። ኩሉ ሰብ እውን ከምኡ ዘለዎም ኣሎ። እዞም ሰባት እዚኣቶም ሕጂ ሲ 20 ዓመት ሓሙሽተ ቆልዑት ኣርባዕተ ቆልዑት ዘለዎም፣ ኣሜሪካ ስለ ዝዓደምዎም ወይ ዓዲ እንግሊዝ ስለ ዝዓደምዎም ጥራሕ ዘይኮነስ እቲ ኩነታት መነባብሮ ኣዝዩ ጽንኩር ስለ ዝኾነ፣ ክነብሩ እውን ስለ ዘይከኣሉ፣ ደቆም ከዕብዩ እውን ስለ ዘይከኣሉ፣ ኣብ ኤርትራ ነይሮም ከዓኒ፣ ምንም ተስፋ ስለ ዘይርእዩ፣ ዓቕሎም ስለ ዝጸቦም፣ በዚ ምኽንያት እዮም ዝስደዱ ዘለዉ እምበሪ፣ ካልእ ዓድታት ስለ መርሓባ ኢሎም ስለ ዝቕበልዎም ኣይኮነን። መርሓባ ኢሎም ይቕበልዎም እዮም ምባል ከኣ ኣዝዩ ካብ ሓቂ ዝረሓቐ እዩ። ክንደይ ከም ዝሳቐዩ፣ እዘን ደቂ ኣንስትዮ ክንደይ ከም ዝዕመጻ፣ ክንደይ ከም ዝጭወዩ፣ ክንደይ ጅሆ ተታሒዞም ክሳብ ቤተሰቦም ገንዘብ ኣዋጺኦም ዝኸፍሉ፣ ክንደይ እዮም ዝቕተሉ፣ ክንደይ እዮም ኣብ ሰሃራ ዝሞቱ፣ ክንደይ እዮም ብጽምኢ ዝጠፍኡ። ሕጂ እኮ ንሕና ንዛረብ ዘለና እዞም ኣብዚ ዝመጹ እቶም ከይሞቱ ነዚ ኩሉ ጸበባ ሰጊሮም ዝወጹ ብዛዕባኦም ጥራሕ ኢና ንፈልጥ። እቶም ኣብ ሰሃራ ዝሞቱ፣ ኣብ ባሕሪ ዝጠሓሉ፣ እቶም ኣብ ምብራቕ ሱዳን ተኣሲሮም ኣብኡ ዝዓረፉ፣ ብተመን ዝተነኽሱ፣ ካብ ማኪና ወዲቖም ዝሞቱ፣ ክንደይ ቤተሰብና ካብ መኪና ወዲቖም ዝሞቱ እውን ኣለውና ኣሕዋትና። ስለዚ እዚ ዝብልዎ መንግስቲ ኤርትራ ካብኡ ንላዕሊ ፈልጡ እዮም። ሓቂ ኣይኮነን ንሰብ ንምትላል ገለ ዝብልዎ እዩ። ኦኬ። ኣራይ፣ እሞ ኣብዚ ኩነታት ከምዚ ንሪኦ ዘለና እቲ ህልው ኩነታት ናይዚ ከባቢና፣ ናይ ዞባና፣ ናይ ሃገርና ካብ ግዜ ናብ ግዜ እናኸፍአን እናበኣሰን ዝኸይድ ዘሎ መስለኒ። ብገምጋምካ ካብ ዝረኸብካዮ መጽናዕቲ፣ እቲ ፍታሕ እንታይ ክኸውን እዩ ኣብ መወዳእትኡ? ወይ ከም ተመራማሪ ናይዚ ፍልሰትን ስደትን ሲ እንታይ ምኽሪ ምሃብካ? ምኽሪ ክትህብ ተትሕተት። እወ፣ ኣነ ፖለቲከኛ ኣይኮንኩን መቸም። እቶም ፖለቲከኛታት እንታይ እዮም ዝብሉ? መሰረታዊ ለውጢ ክግበር ኣለዎ፣ ለውጢ ተተገይሩ ጥራሕ እዩ ፍታሕ ዝርከብ ገለ እዮም ዝብሉ። እቲ ፍታሕ ግን ኣነ ዝርእዮ ንሱ እንተዝከኣል ብጸሎት ኣይከውንን እዩ ንሱ መቸም። ኣብ ሓቂ ተመርኲስካ እንተ ደኣ ርኢኻዮ፣ እቲ ሚዛናት ናይ ሓይልታት እንተ ደኣ ርኢኻዮ፣ ገለመለ ንሱ ግዜ ወስድ ይኸውን። ውዒሉ ሓዲሩ ከምዚ ኢሉ ክቅጽል ኣይክእልን እዩ። ግን ንሱ ነቶም ፖለቲከኛታት ንግደፎ። ኣነ ዝመስለኒ፣ በቲ ተመራሚረ ዝበጻሕክዎ፣ እቶም ዝዘራረብክዎም ካብ ሃገራዊ ኣገልግሎት ኣምሊጦም ዝወጹ ዳርጋ 215 ዝኾኑ ኣዝዩ ጽዑቕ ዝኾነ መጽናዕቲ ምስኣቶም እየ ኣካይደ። ንሓደ ነፍሲ ወከፍ ሰብ 117 ሕቶታት እየ ሓቲተዮም። ንሱ ከማን ሃለሰ ዝብል እዩ። ኣዝዩ ነዊሕ እዩ እቲ ዝገበርክዎ መጽናዕቲ። ሕጂ እቲ ዝገርመካ፣ ዋላ እዚ ኩሉ ተሳቕዮም ዝወጹ 17 ካብ ሚእቲ ጥራሕ እዮም ሃገራዊ ኣገልግሎት ብመሰረቱ ክተርፍ ኣለዎ ዝብሉ። እቶም 83 ካብ ሚእቲ ሃገራዊ ኣገልግሎት ከም ቅኑዕ ሓሳብ ምዃኑ ይቕበሉ። ግን 18 ወርሒ ጥራሕ ክኸውን ኣሎ፣ ሓንቲ መዓልቲ እውን ክትውሰኻን ክትጎድላን የብላን ይብሉ። ገሊኦም ከኣ ከምኡ እንዳበሉ ብድሌት ከኣ ክኸውን ኣለዎ፣ ብድሌት ክኸውን ኣለዎ። ተተኻኢሉ ብድሌት፣ እንተዘይኮነ ከኣ 18 ወርሒ ክኸውን ኣለዎ እዮም ዝብሉ። ሕጂ እቲ ፍታሕ እንታይ እዩ እንድሕሪ ክንብል ኮይንና፣ ብመጀመርያ ከምቲ ሕጊ ናይ ሃገራዊ ኣገልግሎት ዝኣወጆ 18 ወርሒ ክኸውን ኣለዎ። 18 ወርሒ ክኸውን ኣለዎ ኢልካ ግን ሕድመ ኣይኮነን። ዳርጋ ክንደይ ከም ዝወጹ ይንፈልጥ ኢና፣ ክንደይ እውን ከም ተረፉ ኣይንፈልጥ ኢና። ግን ኣብ ሳዋ ክሳብ ዙርያ 27 ዝነበሩሉ ዳርጋ ፍርቂ ሚልዮን እዮም ተዓሊሞም። እዚ ከማን ኣብ በዓል መዒተር፣ ኣብ በዓል ኪሎማ፣ ኣብ ካልእ እውን ዝተዓለሙ ኣብ ግምት ከየእተወ እዩ። ኣብ ሳዋ ጥራሕ ክሳብ ፍርቂ ሚልዮን ኤርትራውያን መንእሰያት ተዓሊሞም። ካብዚኦም ክንደይ ወጺኦም ክንደይ ተሪፎም ኣለዉ ኣይንፈልጥን ኢና። ግን እዚ መንግስቲ ኤርትራ ዝብሎ ዘሎ 18 ወርሒ ክንገብሮ ኢና ዝብል ዘሎ እንተገይሮሞ ጽቡቕ፣ ግን ፍታሕ ኣይኮነን። ፍታሕ ዘይኮነሉ እንታይ እዩ? እቶም ክሳብ መበል 27 ዙርያ ዝተዓስከሩ እንታይ እዮም ክገብርዎም? እቲ ዓቕሚ ከሎ ድዩ፣ ናይ ኢኮኖሚ ዓቕሚ ኣሎ ድዩ ነዚኦም ክውሕጦም፣ ነዚኦም ስራሕ ከተእትዎም፣ ነዚኦም ኣብ ትምህርቲ ከተሰልፎም ዓቕሚ ኣሎ ድዩ? ስለዚ ሲ እቲ ነገር ሲ ዳርጋ ኣዝዩ ከይዱ እዩ። ብቐሊሉ ፍታሕ ክርከቦ ዝከኣል ኣይኮነን። ክንሓልም እንድሕር ኮይንና፣ ከምዚ ናይ ማርሻል ፕላን ኣብ ኤሮጳ ዝተገብረ ድሕሪ ካልኣይ ውግእ ዓለም፣ ኣብ ኤርትራ መዓት ገንዘብ ኣፍሲስካ፣ ንገሊኦም ኣብ ትምህርቲ፣ ንገሊኦም ኣብ ናይ ሞያ ምስልጣን፣ ንገሊኦም ኣብ ስራሕ ሓገዝ ሂብካ ናቶም ስራሕ ክኸፍቱ፣ እዚ ኩሉ ጌርካ ምተጋደ። ግን እዚ ክንደይ ዋጋ ክሓትት እዩ? ከምኡ ንክትገብር እውን ልቢ ዘለዎ መንግስቲ የድልየካ። ምስ ናይ ዓለም መንግስቲ ተሳንዩ ክኸይድ ዝኽእል፣ ብፍቓድ ህዝቢ ኣብ ስልጣን ዝመጽእ፣ ብፍቓድ ህዝቢ ካብ ስልጣን ዝለቅቕ፣ ምስ መንግስታት ናይ ዓለም ምስቶም ክሕግዙ ዝኽእሉ ተሳንዩ ከም ማይን ጸባን ኮይኑ ክሰርሕ ዝኽእል ክኸውን ኣለዎ። እምበር ከምዚ ተሪር ልቢ፣ ጠምዩ ከሎ ህዝብና ጥሜት የለን ኣብ ዓድና ኢልካ ብትዕቢት ክሰርሕ ኣይክእልን እዩ። ከምኡ ክሰርሕ ኣይክእልን እዩ። ስለዚ ለውጢ ክርከብ እንተ ደኣ ኮይኑ ናይ መንግስቲ ለውጢ ክህሉ ኣለዎ ኣይብልን። ኣትሊስት ዝከኣል ተዝኸውን እወ፣ ግን እቲ መንግስቲ እውን እንተ ደኣ ልቢ ገይሩ ከይተለወጠ እውን ለውጢ ናይ ልባዊ ናይ ኣእምሮ ለውጢ እንተ ደኣ ገይሩ ንግዚኡ ፍታሕ ክርከብ ከኣል ኢለ እየ ዝኣምን። እቲ ፍታሕ ግን ቀሊል ኣይኮነን፣ ኣዝዩ ቀሊል ኣይኮነን። ኣብዚ ቀረባ ግዜ መቸም ከም ዝተኸታተልናዮ ሕብረት ኤውሮጳ ንኤርትራ ኣስታት 200 ሚልዮን ዩሮ ዝኸውን ሓገዝ ሂቡ ኣሎ። ካብ ወርቂ ናይ ቢሻ ይኹን ካብ ካልእ ጸጋታት ናይቲ ሃገር ዝርከብ ኣታዊ እውን ደሓን ዝኾነ ገንዘብ ክህሉ ይኽእል እዩ እሞ ምናልባት እዚ ስርዓት እዚ ነዚ ገንዘብ እዚ ኣብ መዓላ ናይዚ ሽግር ፈጢሩ ዘሎ ፍልሰት ስደትን ካልእን ፍትሑስ ከውዕሎ ክእል እዩ ኢልካ ትጽበ ዶ? ትጽቢት የብለይ ንኸምኡ። እንታይ እዩ እቲ ትጽቢት ዘይምህላወይ? እቲ መንግስቲ ደሊ ድዩ ደልን ባዕሎም እዮም ዝፈልጥዎ፣ ክፈልጦ እውን ኣይክእልን እየ። ብዛዕባኡ እውን ክፈርድ ኣይክእልን እየ። ግን ክሳብ ሕጂ ድሌት ኣለዎ ኢለ እውን ሓደ ጭቡጥ ነገር ርእየ ኣይፈልጥን እየ። ግን ሓቂ ክንዛረብ ተኮይኑ እቲ ዓዲ እቲ ናይ ኢኮኖሚ ምንቅስቃስ ኩሉ ሞይቱ እዩ። ንሓደ ዓዲ ዘንቀሳቀሶ እኮ ግላዊ ርእሰ ማል እዩ። ግላዊ ርእሰ ማል ናይ ምንቅስቃስ መሰል ተደኣ ተፈቂዱልካ፣ ክትሸይጥ ክትልውጥ ተደኣ ተፈቂዱልካ፣ ክትገይሽ፣ ኣቑሑት ክትገዝእ፣ ኣቑሑት ክትሸይጥ፣ ዘፍሪኻዮ ክትሸይጥ ኣብ ዕዳጋ ነፃ ኮይንካ ግብሪ እንዳኸፈልካ ተወዳዲርካ ሰራሕተኛታት ቆፂርካ ደሞዞም ከፊልካ ምስኣቶም ኔጎሽየት ጌርካ እቲ ዘፍሪኻዮ ኣብ ዕዳጋ ኣቕሪብካ እቲ ተረፍ ዝዓቆርካዮ ኣዋፊርካ ከምዚ ጥራሕ እኮ እዩ ሓደ ምዕባለ ኣብ ዓዲ ዝመፅእ። ኣብ ኤርትራ ሓድሽ ነገር ክመፅእ ኣይክእልን እዩ። ወዲ ሰብ እዩ ነቲ ዓዲ ዘንቀሳቕሶ። ወዲ ሰብ ክንቀሳቐስ ተኮይኑ ከዓኒ ነፃ ተገዲፍካዮ ጥራሕ እዩ። ሕጊ ኣሎ። ነፃ ማለት ሕጊ የፍርስ፣ ይስረቕ፣ ይሓሱ ገለ ማለት ኣይኮነን። እቲ መንግስቲ ነቲ ሕጊ የኽብር፣ ግን በቲ ሕጊ መሰረት እቲ ህዝቢ ብዘይ ቀይዲ ማለት ብዘይ ቀይዲ ናይ ኣብዚ ክትሳተፍ ኣይትኽእልን ኢኻ፣ ኣብዚ ሕጋዊ ዝኾነ ነገር ማለት እዩ። እንተ ደኣ ክንቀሳቐስ ትኽእሉ ጥራሕ እዩ ዘብል። ኣብ ኤርትራ ግን ከመይ ኢሉ እሞ ትፍታሕ ክመፅእ? እቲ ብሕታዊ ጥሪት ተደምሲሱ የለን። ሕጂ ሕሉፍ ሓሊፉ ብኤርትራ እቲ ናይ ምቁፅፃር እቲ መንግስቲ ሕሉፍ ሓሊፉ ዋላ ነቲ ገንዘብ ናይቲ ህዝቢ እውን ገቢቱ ከም ዘይንቀሳቐስ ገይርዎ ኣሎ። ከምዚ ኢልካ ምንቅስቃስ፣ ከምዚ ኢልካ ምዕባለ፣ ከምዚ ኢልካ ፀገም ክፍታሕ ኣይከኣልን እዩ። ተፈቲሑ ይፈልጥን እዩ ብዓለም ብከምዚ ኣገባብ። ኦኬ፣ እሞ ኣብ መወዳእታ እዞም ኤርትራውያን ስደተኛታት ኣብ ፈቐድኡ ንሰምዖ ከም ዘለና ኣብ ፀገም ኣለዉ። ገሊኦም በዚ ናይ ደብሊን ኮንቬንሽን ዝበሃል ኣሰር ኣጻብዕቲ ኣብ ሓደ ሃገር ምግዳፍ ወይ ብሓደ ሃገር ሰጊርካ ናይ ምምፃእ ናብ ዝመፃኹም ዓዲ ተመለሱ፣ ናብ ጣልያን ናብታ ዝተበገስኩምላ ገለ ዝብል መዓት ፀገማት ኣሎ ብዛ ከባቢና። ከምዚ ቀዳም ኣቢልካ ዝገለፅካዮ እውን ዝተፈላለየ ሃገራት እቲ ዋሕዚ ናይ ስደት ክግታእ ወይ ክዓርፍ ወይ ከዓ ክሃድእ ዝኽእል እንተኮይኑ ኣባላተን ናብ ኤርትራ ብምልኣኽ እውን ነቲ ኩነታት ኣብ መፅናዕቲ ይርከብ ኣለዋ። ብሓፈሽኡ ኤርትራዊ እንታይ ክገብር ዘለዎ ኣብ መወዳእታ? ሕጂ እንተሪኢኻዮ እኮ እዚኦም ክልተ ዝዋስኡ ዘለዉ ሓይልታት እዞም ናይ ኤውሮጳ መንግስታትን ናይ መንግስቲ ኤርትራን ክልቲኦም ነንጥቕሞም እዮም። እዚኦም ስደተኛታት በዚሖሞም ኤርትራውያን ንኸይመፁ ዝኾነ ነገር ክገብሩ ድልዋት እዮም። እቲ ብኤርትራ ዘሎ ግፍዕታት ይኹን ጌጋታት ይኹን ጋህሲ ናይ መሰል ወዲ ሰብ ጋህስታት ዘሎ ብምሉኡ ዓይኖም ዓሚቶም ኤርትራ ሰላም እያ ዘላ ሓንቲ የለን እዮም ዝብሉ። መንግስቲ ኤርትራ ከዓኒ እቲ ናይ ስደት ዋሕዚ ኣዝዩ ስለ ዝበዝሐ ኣብ እቲ ደረጃ ነቲ ዓዲ ንክከላኸል ከም ዘይክእል ነብሱ ኣብ ኣስጋኢ ኩነታት ኮይኑ ስለ ተሰምዖ ንሱ እውን ዝኾነ ነገር ክገብር ነዚኣቶም ከረድእ ዓድና ሰላም እዩ ክምለሱ ክእሉ እዮም ከብሉ ክእሉ እዮም። ሕጂ ክልቲኦም ነንጠቕሞም እዮም ዘብሉ ዘለዉ። ኣብ መንጎ ሕጂ መን እዩ ዝርሳዕ ዘሎ? እቶም ስደተኛታት፣ እቶም ሃገራዊ ኣገልግሎት፣ እቶም ተጨቂኖም ዘለዉ እዮም ዘብሉ። እዚኦም ሓራምዝ ክበኣሳስ ሳዕሪ ይህሰ ገለ ከም ዝበሃል ልክዕ ከምኡ እዩ ኮይኑ ዘሎ። ዕላማ ዝበሃል የለን። ክልቲኦም መንግስቲ ኤርትራ ብዕላማ ኣይኮነን ዝኸይድ ዘሎ። እዞም ኣብ ደገ ዘለውን እቲ ዝተሰማምዕሉ ብምሉኡ እቲ ኮንቨንሽንስ እቲ ትሪቲስ ዘሎ ብዓለም ንዕኡ ነፂጎም ንጥቕሞም ንምምላእ ጥራሕ እዮም ዝኸዱ ዘለዉ። እቶም ስደተኛታት እንታይ ክገብሩ ክእሉ ዝብል ሕቶ ከቢድ እዩ፣ ኣዝዩ ከቢድ እዩ፣ ቀሊል ነገር ኣይኮነን። ግን እቶም ኤርትራውያን ንገዛእ ርእሶም እኮ ነቲ ጉዳይ ናቶም መሊሶም እዮም ዘጋደድዎ። እሱ እንታይ እዩ ከም ዝመስለኒ ኣነ ዝኾነ ይኹን፣ እዞም መንእሰያት ሲ፣ እቲ ሓደ ዝገብርዎ እዚ ንኣብነት ሓቂ እንተኾይኑ፣ ኣነ ዝፈልጦ የብለይን፣ ግን ፍቓዶም ውስድ ምስ ኣበሉ ንዓዲ ዝምለሱ ኣለዉ ይብልዎም። እዚኦም ከዓ ኩሉ እዮም ዝፈልጥዎ። ሕጂ ሓደ ሰብ ፍቓዱ ውስድ ምስ ኣበለ ንኤርትራ ከይዱ፣ ብደሓን ከዓ ክምለስ ዝኽእል እንተኾይኑ፣ ንመጀመርያ ንምንታይ እዩ ዝመፅኡ? ሓቂ እዩ ከምኡ ኢሎም ክሓቱ እዞም መንግስታት እዚኣቶም። እንተ ደኣ እስኻ እዚ መንግስቲ እዚ ቀቲሉኒ፣ እዚ መንግስቲ እዚ ቀጥቂጡኒ፣ እዚ መንግስቲ እዚ መቁሒኒ ኢልካ ካብኡ ሃዲምካ መፂእካ፣ ድሕሪ ሓደ ክልተ ዓመት፣ ኣብኡ ተመሊስካ፣ ሳዕሲዕካ ትምለስ እንድሕር ኮይንካ፣ እዚ መንግስቲ ብዝደሎ እዞም መንግስታት እዚኦም ምንም ሓላፍነት የብልናን ክብሉ። ሕጂ እንታይ እዩ? ውሑዳት ክኾኑ ይኽእሉ እዮም እቶም ከምኡ ዝገብሩ፣ ኣዝዮም ውሑዳት። እዚኦም ግን ይጥቀሙሉ ኣለዉ ንዕኡ፣ ነቶም ብዙሓት ክጎድኡ ይጥቀሙሉ ኣለዉ። ስለዚ እቲ ኤርትራውን እቲ ስደተኛ እውን፣ ክቁጠብ ከም ዘለዎ፣ ንግዚኡ እውን እዚ ዘሎ ሕጂ ዕድላት እውን እንዳፀበበ ስለ ዝኸይድ፣ ነቲ ዘለዎ ዕድል ተጠቒሙ ሰሪሑ፣ ብዝከኣል መጠን ገንዘብ ኣዋህሊሉ፣ ትምህርቲ ብዝከኣል መጠን ሓንቲ ለይቲ እውን ግዜ ከየጥፍአ ሓርኮትኮት ኢሉ፣ ሕማቕ መዓልቲ ተመፀስ፣ መእተዊ ኣሎኒ፣ ፀግዒ ኣለኒ፣ ርእሰ ማል ኣለኒ ክብልሲ ክኽእል ኣለዎ፣ ክሓስብ ኣለዎ፣ ክጥቀመሉ ኣለዎ ሓንጎሉ፣ ሓርከትከት ክብል ኣለዎ። ግዜ ከጥፍእ የብሉን። ምኽንያቱ እዚ ዘሎ ዕድል እንዳፀበበ እዩ ዝኸይድ ዘሎ። እቲ ፀብብ ከም ዘሎ ክርድኦ ኣለዎ እቲ ህዝብና። ንኡ ተረዲኡ ከዓኒ ሓርኮትኮት ክብል ኣለዎ፣ ክተሓጋገዝ ኣለዎ፣ ክረዳእ ኣለዎ። እቲ ብዚ ነዊሕ ግዜ ዝገበረ ብዝከኣል መጠን ተወዲቡ ነዚ መንግስትታት እዚ ከስምዓሉ ዝኽእል ኣገባብ ተጠቒሙ ብሕጊ እውን ምንቅስቃስ እውን ከድሊ እዩ ማለት እዩ። ኦኬ፣ እሞ የቐንየለይ ዶክተር ጋይም ስለ ዝሃብካና ሓበሬታ ኣመስግነካ። ኣብ ካልእ ኣጋጣሚ ብካልእ ኣርእስቲ ክንራኸብ ከዓ ተስፋ ገብር። Thank you። መልሲ ንሕቶታትኩም። ሰላም ደለይትን ቀረብትን መድረኽ፣ ከመይ ትኾኑ? ሓደ ካብ ዕሉላት ተኸታተልቲ ፈነወኹም እየ እንተበልኩ ንምሕጓስኩም ጥራይ ዝብሎ ዘለኹ ኣይኮነን። ርግጽ እዩ፣ መደባትኩም ብዙሕነት ሓበሬታ ዝውክሉ ጥራይ ዘይኮኑ፣ ምስ ክውንነት ዝተዛመዱ ብምዃኖም ቀጻልነቶም እምነ። ኣዝየን ኣገደስትን ተሳትፎ ተኸታተልቲ ዘዛይዳን መደባት፣ ማለት ከም ዳይ ሰማዕቲ፣ መልሲ ሕቶታት ሰማዕቲ፣ ከምኡ እውን ካብ ዘንበብናዮ ሰለስተ ሰሙናዊ መደባት ጌርኩም ብምህላውኩም ቁሩብ ቅር ከይበለኒ ኣይተረፈን። ግና ንለባም ኣምተሉ እንድዩ፣ ብዛዕባ እዚኣ ዝውስኻ የብለይን። በሉ ናብ ጉዳይ ክኣቱ። ሕቶ ኣላትኒ። መቸም ከም ዝትርእይዎን ተጋልጽዎን ዘለኹም ህግደፍ ዝሓስቦ ተንኮልን ዝኽተሎም መስመርን ናብ ገደል እዮም ዘቃርብዎ ዘለዉ። ኣብ ከተማ ኣምስተርዳም ዝወርሐ ውድቀት መንእሰያት ህግደፍ መቸም ንውድቀት ለኣኺኡ ዘመልክት ስለ ዝኾነ፣ ኤርትራዊ ቃልሲ ንዴሞክራሲያዊ ለውጢ ቅኑዕ መኣዝንን ሓይልን ወኒኑ ካብ ተሃዳኒ ናብ ሃዳኒ ተቐይሩ ከም ዘሎ እዩ ዘርኢ። ሕቶይ ግዳ፣ መንእሰያት ህግደፍ መን እዮም? ክነቕሉ ዝደረኸ ዕላማ ኸ እንታይ እዩ? የቐንየለይ። ኢብራሂም በያን፣ ከተማ ኦስሎ፣ ኖርወይ። ዝኸበርካ ኢብራሂም በያን፣ ንተሳትፎኻ ብኽብሪ ነመስግን። ቅድሚ ሕቶኻ ዘንቀልካዮ ማዕዳ እውን ተዋሒጥልና ኣሎ። ደጊምና ነመስግን። ዝኸበርካ ኢብራሂም፣ ቀጺልና ሕቶኻ ብኸምዚ ክንምልሶ ክንፍትን ኢና። ሓደ ዕቑድ ድሕሪ ናጽነት፣ እቲ ንናጽነት ምስ ዘምጽአ ሃገራዊ ሓይሊ ተጻጊዑን ምልካዊ ጥምሑ ሓቢኡን ዝኣተዎ እሞ፣ መንግስትነት ዝሓዘ ጸቢብ ጉጅለ ናይ ብሓቂ ምስሉ ክገሃድ ጀሚሩ። ህዝቢ ኤርትራ ናጽነቱን ልኡላውነቱን መዝገብን ኣፍልጦን ንኽህልዎ፣ ኣብ 1993 ውጽኢቱ ብኣግኡ እሙት ዝነበረ ረፈረንዱም ድሕሪ ምክያዱ፣ ኣብ ናቕፋ ኣብ ዝተኻየደ ሳልሳይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ፣ ማለት ህግሓኤ፣ ሓርነታዊ ቅጽሉ ብፍትሕን ዴሞክራስን ተተኪኡ፣ ህዝባዊ ግንባር ንዴሞክራስን ፍትሕን፣ ማለት ህግደፍ፣ ተጸዊዑ። ኣብ ተመሳሳሊ ዓመት ሃገራዊ ሰራዊት ተመስሪቱ፣ ብእዉጅ ሕጊ ዝቕየድ ዝመስል ዝነበረ ኣዋጅ ሃገራዊ ኣገልግሎት ተኣዊጁ። ኣብ ዝሰዓባ ክልተ ዓመታት ንህላወ ቅዋም ባይታ ዘንጽፍ ዝመሰለ ቁጠባውን ዴሞክራሲያውን ምዕባለታት ተኸሲቱ። ኣብ 1997 ኤርትራዊ ሃገራዊ ባጤራ ናቕፋ ተሓቲሙ። እዚ ምኡዝ መቐረት ሓቀኛ ናጽነት ከም ባህጊ ህዝቢ ኤርትራ ነዊሕ ከይሰጎመ ግዳ ዶባዊ ግጭት ምስ ኢትዮጵያ ኣብ 1998 ተወሊዑ። ኣብ ሳልሳይ ዓመቱ ድማ ብክልቲኣዊ ስምምዕ ኣልጀርስ መዕለቢ ባይታ ተረኺቡሉ። ጉጅለ ህግደፍ ኣብ ባይታ ቀጻልነቱ ከስምር ዝደልዩ ስርዓተ ውልቂ ግድን ከካውን ስለ ዝነበሮ ግና ካብ ፈለማ ናጽነት በብመድረኹ ክውለሉ ዝነበሮም እሞ ብተሓለቕቲ ሃገር ነቐፌታታትን ብድሆታትን ምስ በረኸ ንኹሉ ረጊጽካ ምልኪ ምትካል ማእከላይ ዕላማ እዩ ዝነበረ። ኣብ 2001 ብሰንኪ ዶባዊ ኲናት ተኾሊፉ ዝጸንሐ ቋምነትን ትካላውነትን ክወሓስ ብሃገራውያን ፖለቲከኛታት፣ ወተሃደራውያን ሰበስልጣናትን ጋዜጠኛታትን ክጽዋዕ ስለ ዝጀመረ፣ ጉጅለ ህግደፍ ነዚ ከም ልጉም ምኽንያት ወሲዱ ብስም ሃገራዊ ድሕነትን ክድዓትን ንጠለብቲ ፖለቲካዊ ተሃድሶ ሃገር ኣብ ምቕያድን ምዕጻውን ተጸሚዱ። ካብ 2001 ድማ ዛጊድ ዴሞክራሲያዊ ተስፋታት ሃገርና በዚ ጸቢብ ጉጅለ ተሞቂሑ ይርከብ። ድሕሪ እዚ ጉጅለ ህግደፍ ካብ ህዝቢ ንዝሰኣኖ ደገፍን ተኣማንነትን ንኽመልስ በቲ ሓደ፣ ንምልካዊ ምሕደርኡ ምኽኑይ ንምግባርን እቲ ምሕደራቲ ከም ቀንዲ መዋጽእን መውሓስን ሃገርን ጌርካ ንምቕራቡን ድማ በቲ ካልእ፣ ልዑል ንዋትን ግዜን ዘወፈረሉ መደብ ክሕንጽጽ ግድን ኮይኑ። ነዚ ንምትግባር ድማ ጽዑቕ ፕሮፓጋንዳዊ ዘመተ ኣብ ምስራዕ ዝነጥፍ ሓድሽ ናይ ካድር ኣሃዱ ክሃንጽ ተደልዩ። ኣብ 2004 ኣብ ወተሃደራዊ መደበር ታዕሊም ሳዋ ናይ ክድርና ትምህርቲ ብምጅማር፣ ተማሃሮ ማእከላይ ደረጃ፣ ሰራሕተኛታት ሚኒስትርታት፣ ኣባላት ናይተን ብመንግስቲ ዝድፍኣ ማሕበራትን ኣባላት ሰራዊትን ጠርኒፉ ዝወሃብ ፖለቲካዊ ትምህርቲ ኣሃዲሉ ጀሚሩ። እቲ ዕላማ ንጹር እዩ ነይሩ። ጉጅለ ህግደፍ ኣብ ህዝብን ሃገርን ኤርትራ ስኢንዎ ዘሎ ፖለቲካዊ ባይታ ንምምላስ። እቲ ኣብ መዓስከር ሳዋ ንሽዱሽተ ወርሒ ዝወሃብ ዝነበረ ትምህርቲ ካድር፣ ነቲ ኣብ እዋን ገድሊ ዝወሃብ ዝነበረ ትምህርቲ መወከሲ ገይሩን ግዝያውነቱ ኣጥፊኡን ዝተሰርዐ ብምንባሩ፣ ብዙሕ መለሳ ክርከቦ ከም ዘይኮነ ርኡይ ነይሩ። ኣብቲ ናይ ሳዋ ትምህርቲ ካድር ዝሳተፉ ዝነበሩ ተምሃሮ መብዛሕትኦም ኣባላት ናይቲ ኩለንትናዊ ንጥፈታቱን መደባቱን ብህግደፍ ዝምእዘን ሃገራዊ ማሕበር መንእሰያትን ተምሃሮን ስለ ዝነበሩ፣ ኩሉ ዓቕሞም ብዘፍቅዶ ነቲ ብህግደፍ ተደልዩ ዘሎ ፖለቲካዊ ሃዋህው ናብ መላእ ህዝቢ ከባጽሑን ዘመተታት ከባዝሑን ይኽእሉ እዮም ዝብል እምነት እዩ ተነቢሩሎም ነይሩ። ድሕሪ 2001 ህዝቢ ንምስዳዕን ስርዓተ ምልኪ ምኹኒን ሃገር ካብ ግዳማዊ ተጻብኦታት ክትድሕነሉ እትኽእል እንኮ ኣማራጺ ከም ዝኾነ ንምምሳል፣ ንክድርናዊ መሳርዕ ብረታዊ ቃልሲ ምርኩስ ገይሩ ዝነቐለ መደብ ግና ከምቲ ዝተሓሰበሉ ክዕወት ኣይከኣለን። እቲ ምኽንያት ህዝቢ ኤርትራ ኣብ ብረታዊ ቃልሲ ዝወሃብ ዝነበረ ትምህርቲ ካድር ዝገዘፈ ዕላምኡ ንጸቢብ ረብሓ ናይታ ናጽነት ክውን ምስ ኮነ፣ ክፋእ እትሓስብ ዝነበረት ጸባብ ጉጅለ ዝተኸፍተ ምንባሩ ኣንዳዕዲዑ ክስቆሮ ስለ ዝኸኣለ እዩ። ኣብ ብረታዊ ቃልሲ ንዝወሃብ ዝነበረ ትምህርቲ ካድር ባይታ ብዝገበረ ስርዓተ ፖለቲካዊ ትምህርቲ መዓስከር ሳዋ ተማሂሮም ኣብ ዘመተ ዝወፍሩ ሓደስቲ ካድራት ዕላምኦም እንታይ ከም ዝኾነን ዘምጽኦ ረብሓ ከም ዘይህሉን ህዝቢ ኤርትራ ኣይሰሓቶን። ነዚ ዝተረድአ ጉጅለ ህግደፍ እምበኣር ካልእ ኣማራጺታት ንኻልኣይ ግዜ ሃሰው ክብል ግድን ኮኖ። ክሳብ 2004 ኣብ ሃማመተአ ብደረጃ መሪሕነትን ላዕለዋይ ኣባልነትን ዝነጥፉ ዝነበሩ ሰባት ነብሶም ካብ ህግደፍ ብምእላይ ተቃውሞኦም ከመስክሩ ስለ ዝተራእዩ እውን ተመስሪሖም ዝቐረቡ ሓደስትን ረቀቕትን ፖለቲካዊ ተስፋታት ዝነዝሕ ሓድሽ ወለዶ ካድር ናይ ህግደፍ ንምህናጽ ከም ብሓድሽ ተነቒሉ። ኣብ 2006 ህግደፍ ኣብ ባይታ ዝጸንሖ ንኡስ ደገፍን ቦታን ይስእኖ ከም ዘሎ ካብቲ ዝርሕቆ ዝነበረ ልዑል ቁጽሪ መንእሰያትን ኣባላት ሃማመተአን ግሁድ ኮይኑ። ስለ ዝኾነ ድማ ንሃማመተአ ዝትክእ ሓድሽ ሓይልን ውዳበን ተደልዩ። ነዚ መደብ እዚ ክዓሙ ድማ ኣርባዕተ ሓለፍቲ ክፍልታት ህግደፍ ማለት ሓላፊ ፖለቲካዊ ጉዳያት ኣቶ የማነ ገብረኣብ፣ ሓላፊ ውድባዊ ጉዳያት ኣቶ ዓብደላ ጃብር፣ ሓላፊ ምርምርን ስነዳን ናይ ባህላዊ ጉዳያት ኣቶ ዘመረት ዮሃንስ ከምኡ እውን ሓላፊ ቁጠባዊ ጉዳያት ኣቶ ሓጎስ ገብረሂወት ገዚፍ ሓላፍነት ተዋህቦም። ኣቶ የማነ ገብረኣብ ፖለቲካዊ መሳርዕን ፕሮግራማትን ምሕንጻጽ፣ ኣቶ ዓብደላ ጃብር ውድባዊ ትሕተ ቅርጺ ምክዋን፣ ኣቶ ዘምረት ዮሃንስ ንሓድሽ ስርዓተ ካድር ዝምልምል ስኑድ ሓበሬታታት ምቕራብ፣ ኣቶ ሓጎስ ገብረሂወት ክሻ ድማ ፊናንሳዊ ጠለባት ምምጋብ እዩ ዕማሞም። እዚ መንእሰያት ህግደፍ ተሰይሙ ክህነጽ ዝተደልየ ሓድሽ ወገን ብንዋትን ተስፋን ተሸሚቱ ብኣያታቱ ዝተዋህቦ መምርሒ ጥራይ ዝኽተል ኣብ ጸቢብ ዝነቕሐን ተጓናጽን መንእሰይ ኣኸዲርካን ኣብ ትሕቲ ቀጥታዊ ምክትታል ኣቐሚጥካን ቀጻልነት ህግደፍ ንምውሓስ እዩ ኣገልግሎቱ። ሃማመተአ ዳግም ንምውዳቡን ከሊልዎ ዝነበረ ፖለቲካዊ ስፍራ ንምጽባቡን ዝተባህገሉ ቀንዲ ምኽንያት እምበኣር፣ ነዚ እንተተኻእለ ልዕሊኡ እንተዘይኮነ ድማ ማዕሪኡ ንምግባሩ ዝተደልየ ሓድሽ ወገን እኹል መስብሒ ባይታ ንምፍጣር እዩ። ኣብቲ ዓመት እቲኣ ማለት 2006 ኣብ ናቕፋ ኣብ ዝተኻየደ ጉባኤ ሃማመተአ ዝተመርጹ ሓለፍቲ ጨናፍራትን ላዕለዎት ወከልትን ድማ ነቲ ተሓሲቡ ዝነበረ ሓድሽ መደብ ኣብ ምክዋን ክምእዘዙ ይኽእሉ እዮም ተባሂሎም ኣቐዲሞም ዝተመመዩ ምንባሮም ይዝከር። ኣብ ምምስራት መንእሰያት ህግደፍ መሪሕ ኣስተዋጽኦ ከም ዝነበሮም ኣምሲልካ ክቐርቡ ዝተደልዩ ሓለፍቲ ህግደፍ የማነ ገብረኣብን ሓጎስ ገብረሂወትን እዮም። ኣቶ ዘምህረት ዮሃንስን ኣቶ ዓብደላ ጃብርን ምስ ኩለንትናዊ ድሌታት ፕረዚደንት ኢሳያስ ዘይቃደዉ ብምዃኖም፣ መሪሕነትን ቅለሳን ናይዚ ሓድሽ ወገን ክሕዙ ዝተደልዩ እቶም ምስ ፕረዚደንት ኢሳያስ ሕሉፍ ቅርበት ዘለዎም ጥራይ እዮም። እዞም ክልተ ፍቱዋት እምበኣር፣ እቲ ሓደ ፖለቲካዊ ፕሮግራማት ህግደፍ ኣብ ምስራጽን ምውሓስን፣ እቲ ካልእ ድማ ጎኒ እቶም ፖለቲካዊ መደባት ልዑል መጠን ገንዘብ ቀሪብካ ዕሱብነት ንምግዛፍ ኣብ ምጽዓት እዩ ስርሖም። ኣብ ሓጺር እዋን እተን ኣብ ዝተፈላለያ ሃገራት ምዕራብን ኣዕራብን ዝነበራ ጨናፍር ሃማመተአ ስመን ናብ መንእሰያት ህግደፍ ክቕየር ተገይሩ። ብፍላይ መንእሰያት ህግደፍ ጨናፍር ኤውሮጳን ሰሜን ኣመሪካን ኣብ ትሕቲ ቀጥታዊ ምእዘና ኣቶ የማነ ገብረኣብ ኣትየን ዝተሰርዓለን ተልእኾታት ብዘይተቓውሞ ክፍጽማ ተዳልየን። ኣብ ዝተፈላለዩ ክፋላት ዓለም ዝተሰፍያ ጨናፍር መንእሰያት ህግደፍ እምበኣር ኣንጻር ንኡስ ይኹን ዓቢ ስግኣት ህግደፍ ክቃለሳን ነዚ ቃልሲ እዚ ንምዕዋት ድማ ብህግደፍ ዝወሃበን ዕዮታት ብዘይተጎላባነት ክዓማን ጀሚረን። ኣብ ማእከላይ ምብራቕ፣ ሰሜን ኣሜሪካ ከምኡውን ኤውሮጳ ፖለቲካዊ ብስለት ዘለዎም መንእሰያት እውን ከይተረፉ ነዚ ንጥቕሚ ሃገር ብዝመስል ኣቀራርባ ዝተነጽፈ ፖለቲካዊ ባይታ ክዋስእሉን ፖለቲካዊ ብቕዓቶም ክምኩሩሉን ፈቲኖም። ኣቶ የማነ ገብረኣብን ንኡሳን መሓውራቱን ድማ ተተሊሙ ዘሎ ጸቢብ ፖለቲካዊ ተልእኾ ከይተጸዓዱ ክነጥፉ ይኽእሉ እዮም ንዝበሃሉ መንእሰያት ኣብ ምምማይ ተጸሚዶም። ህግደፍ ዝኽተሎ ዘሎ ዘቤታዊ ምሕደራ ምልካዊ ዘይኮነ፣ ነቲ ካብ ግዳም ዝውሕዝ ዘሎ ተጻብኦታት ንምውዳቕ ዝተተኽለ ምሕደራ ከም ዝኾነ ዝዝምቱን ዘመኽንዮን መንእሰያት ከም ሃገራውያንን ጀጋኑን ኣምሲልካ መራሕያን ጨናፍራት መንእሰያት ህግደፍ ከም ዝኾኑን ናይ መጻኢ ስልጣን መንግስትነት ከም ዝረኽቡን ብምትስፋው ጥሩፍ ተኸታልነት ዘለዎም ካድራት ምምልማል ከይተሰልከየ ተሰሪሕሉ። እቶም ክምልመሉ ዝልለዩ መንእሰያት ሕሉፍ ተኸታልነትን ኣምልኾን የማነ ገብረኣብን ለኣኺኡን እምበር ኣብ ሃገራዊ ጉዳይ ርቡሕ ኣፍልጦ ዘይብሎም እዮም። ኣብ ወጻኢ ዝተወለዱ ወይ እውን ብንኣሽትኦም ናብ ስደት ዘምርሑ መንእሰያት ጥራይ ዘይኮኑ፣ ዝኾነ ኣባል ስድራ ቤቶም ኣብቲ ዝበዝሐ ሓፋሽ ህዝቢ ኤርትራ ዝሓለፎን ዝሓልፎን ዘሎ መከራ ዘይቀረቡ ኮይኖም፣ ህግደፍ ምስ ዝቐርቦምን ዝልእኮምን ሕልሚ ሃገር ዘግሃዱ፣ ህግደፍ ኣብ ዝኸፍቶ ጽምብልን ድግስን ዓቕሞም ዘይፈልጦ ደስታን ሳዕስዒትን ዘይበቁ፣ ከምኡውን ሃገራውነትን ጅግንነትን ብሓደ ወገን ዝምጠወልካ ዝና ገይሮም ዝወስድዎ ዓይነት ሰባት እዮም። ነዚ ክውን ንምግባር ድማ ብዝተፈላለዩ መልክዓት ዝተሓዝሉ ሓለፋታት ነቶም ኣብ ወጻኢ ዝነብሩ ኤርትራውያን ክዋደድ ተመሪጹ። ኣብ መዓስከር ሳዋ ፈስቲቫል መንእሰያት እንዳወደብካ፣ ኣብ ናቕፋ ድማ ኣብ ልዕሊ እቶም መንእሰያት ብህግደፍ ክስረጹ ዝድለዩ ናይ ክድርና ስልጠናታት እንዳሃብካ፣ ንናይ መጓዓዝያን መጻንሒታትን ክፍሊታት ብምሽፋን ንምስዳዖም ገዚፍ ወፍሪ ተጀሚሩ። እቶም መንእሰያት ነቲ ህግደፍ ዝጸልኦን ዝኽርሆን ኣካይዳታት ንኽጸልኡ ዝደፍእ ትምህርትን ሓለፋታትን ወሲዶም ብእኡ ክሰርሑ እንተጀሚሮም፣ ብህግደፍ ከም ሃገራውያንን ጀጋኑን ክቑጸሩ ምዃኖም እዮም ተዓሽዮም። እዚ ሕሉፍ ተማእዛዝነት ስለ ዝኸተለሎም ድማ፣ ንጽባቐ ህግደፍ ክዝይሙን ህግደፍ ግበርዋ ኣብ ዝብሎም ነገር ብደስታ ክዋስኡን ይግደዱ ኣለዉ። ጽማቕ ዜና እንሆ። ኣብ ከባቢ ቡሽካ ዝነበረ ኣሃዱታት ከቢድ ብረትን ኣጋር ፍሉይ ሓይልን ምስ ኣብ ኩሉኩ ዝነበረ ኣሃዱታት ምስ ኢትዮጵያ ናብ ዘቃርብ ዶብ ከም እተጸግዓ፣ ኣብ ከባቢ ገርገፍን ተበልድያን ዝነበረ ኣሃዱታትን ብተመሳሳሊ ናብ ዶባት ከም እተጸግዓ ምንጭታት ካብ ሚኒስትሪ ምክልኻል ዝረኸቦ ሓበሬታ ምርኩስ ብምግባር ገሊጾም። እዚ ካብ 26 ለካቲት ዝጀመረ ምውድዳባት ህውኽ ብዝመስል መልክዓት ይጉየየሉ ከም ዘሎ ዘመልከቱ ምንጭታትና፣ ኣብ ከባቢ ማይ ውራይ ዝነበራ ናይ ኣጋርን ከቢድ ብረትን ኣሃዱታትን ናብቲ ዶብ ተጸጊዐን ከም ዘለዋ ኣረዲኦም። መዓልቲ ነጻነት መጸ ጸጥታዊ ርግኣት ንምስፋን ኣብ ትሕቲ ዝብል ጉልባብ ህዝቢ ንምግፋዕ ልዑል ቁጽሪ ሰራዊት ናብ ከተማ ኣስመራን ካልኦት ዓበይቲ ከተማታትን ዘውሕዝ መንግስቲ ኤርትራ ብራዊ ኢዮቤል መዓልቲ ናጽነትና ከነብዕለሉ ኣብ ንቃርብ ዘለና ግዜያት ከተማ ኣስመራ ኣብ ልዕሊ ሙሉእ ሓለዋን ኮለላን ኣትይዋ ይርከብ። ኣብ መትከል ኣብዮት ዝጸንሐት ክፍለ ሰራዊት 22 ኩሉ መሳርዓ ጠርኒፋ ኣብ ሰሜናዊ ክፋል ከተማ ኣስመራ ዓስኪራ ከም ዘላ ዘመልከቱ ምንጭታትና፣ ነዊሕ ከይጸንሐት ኣብ ከባቢ ዓዲ ሰግዶ ናይ ባዕላ ቤት ማእሰርቲ ብምድኳን ኣብ ዝተፈላለዩ ከባቢታት ኣስመራ ጽዑቕ ግፋን ተፍትሽን ተካይድ ከም ዘላ ኣረዲኦም። መንግስቲ ኤርትራ ልዑል ቁጽሪ ኣባላት ጸጥታን ሰራዊትን ብምውፋር ኣብ ጎደናታት ኣስመራ ብሸቐጥ ኣብ ልዕሊ ዝናበሩ ሽጉራትን መነባብሮ ሓሲሞም ናብ ግዳም ዝወፁ ለመንትን ኣልማሚ ግፋ ከም ዘካየደ ወኪል ድምፂ መድረኽ ካብታ ከተማ ሓቢሩ። በቶም ካብ ዓርቢ 26 ለካቲት ክሳዕ ሰንበት ከም ዝቐጸሉ ዝተነገረሎም ግፋታት ልዕሊ 1000 ናይ ጎደና ሸቃጦን ለመንትን ተመቂሖም ከም እተወስዱ ዘመልከተ ወኪልና፣ ኣብ ልዕሊ ንብረት እቶም ሸቃጦ በቶም ኣባላት ጸጥታ ዝተፈጸሙ ሩስያታት ካብ ዓይኒ ህዝቢ ዝተሓብአ ከም ዘይነበረ ኣፍሊጡ። ኣብ ሰሜን ኣሜሪካ ዝርከቡ ኤርትራን ድሌት ፍትሒ መርማሪ ኮሚሽን ንኩነታት ሰብኣዊ መሰላት ኣብ ኤርትራን ዘካይዶ ዘሎ እዋናውን ወሳንን መጽናዕቲ ንምዕዋት ደገፎም ከበርኹ ምዃኖም ሓቢሮም። እቶም ዜጋታት ብመንገዲ መርበባት ሓበሬታ ኣብ ዘመሓላልፎ ጻውዒት ኣብ ኩለን ከተማታት ሰሜን ኣሜሪካ ዝርከቡ ኤርትራውያን ነቲ በታ መርማሪት ኮሚሽን ዝካየድ ዘሎ ተወሳኺ መጽናዕቲ ንምድልዳል ክሰርሑ፣ ደገፋቶም ዝተወደበ መልክዕ ሒዙ ንኽካየድ ድማ ምስቲ ጉዳይ ቅርበት ንዘይጸንሖም ካልኦት ኤርትራውያን ኣብ ምጉስጓስ ክጽዕቱ ተላብዮም። ጽማቕ ዜና ኣብዚ ይፍጸም። ዝኸበርኩምን ዝኸበርክንን ሰማዕትና፣ ንሎሚ ዘደለናዮ ትሕዝቶ ሬድዮ ድምፂ መድረኽ ኣብዚ ንዛዝም። ኣብ ዝመጽእ ብዝተፈለየ ትሕዝቶ ክንራኸብ ኢና። ሰላም።